راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو مس راديو إرنا يخم زلكم زغبركم سمعتنا إزي صومناوي في التساميتاتيو أبناي سنبت في التساميتات إيرترا بتي ببريزيدنت أمريكا سدالو وعلى هجرات أفريقان أمريكان زي تعدمت لهم مقنيات بسنكي أمزجيباتو زل حمق التحزاسب أو مسلات مخانو كوايت هاوس زوات المجلس ملكيتهم لعلوت سلطان من محدار بايدن بشمون تتحساسب ذهبوا غازيت أو على معراب سهرا إيرترا سوماليلاند سودان غينيا مالين بوركينا فاسون زي تعدم لهم مقنيات ببحد بمتقاس مبرهي هبام أبتين إيرترا زملكز قداي منقس إيرترا أسيروهم زلو لعلوت سوى سلطان نبرن غازيت إنياتاتن بزي مفتحو نهاي مانوتن حلنان أسرات مئسار بمغتصالو ناي حسابكا مغلاتن من قسقاس الناتنات بمرغاتو زعمسلو مسارتاوي سبقاوي مسلات نحورات منقسات أمريكا نشركنات كمزي عدما تقليتو أمريكا بشحن شعات 1993 كابتن قداموتن إيرترا أفلطو زهبا هاجرات مخانات قلتو اتم سبا سلطانات محدار بايدن أوشت زي كلتا عمتات أبقينات حد إثيوبيا إيد بمئتاو زتتصاوتتو آلتاو تراون أبتو على نخيت ساتف كابز قبروا مخنياتاتيو إلام فليت تحقاقات بريزيدنت بايدن أبز حلف سومون أبز هاوتو قال كم مالي سودان غينيان بوركينا فاسون أب حبرت أفريقيا أبالنتن دسكيلو بمهلاو نقل هاجرات حرفاف دبلوماسيا وزمدنا نكالوتكا كم هاجر أفلطو سلزي هابتن أبتو على كم زي ساتفا تغير اللو مبالا يذكر أب تنتانة بوليتيكان قد أبان زنطفو كاب جوهانسبرغ يونيفرسيتي بزهبو زلو تنتانة أمريكا مس روسيان تشاينان طبق زمدنان زلوان هاجرات كتقللن موسانا أمونغ هاجرات أفريقيا متفنان زفتر إيلام أبتي كاب علت 13 حساس جميرو نسالس زغصل وعلى هاجرات أفريقيان حورات منقسات أمريكان بريزيدنت بايدن مزغونه كم مرحت أفريقيا بولكي كراخب كم زيكونه أبت غازيت أو مبرهي تقليتو عباي بريطانيا بكوينات زعنوا قطبا إثيوبيا داقمنا مهنات العلا بركتو خدقبر كم زغونت قليصا أبسفلالي كبابتات إثيوبيا عدد زكايت زلو صحفي قدايات وصاي بريطانيا جيمس كليفر لبزها قال إثيوبيا قطبا داقم نغتب برابرن زعنوا تحت غرصا نغتصقنن أبلعل بريطانيا ملؤ امنت كتحدر تغير يعلو بمنقس بريطانيا سلاك رديت ناب كل العفر بسوافرلو جيمس كليفرلي بأكال كم سعزبو إمباسي بريطانيا بأديس أباب زلصو مغلصي حبيروم ات مغلص بتوسخي بريطانيا سب أو رديت راي زيكونه سمع سلام نوارين كخون زدلي تكنيكاو حاجزات كتبركتون دلوت اللايلوم بهال وجن مختل قدامي منستر قدايات وصاين إثيوبيا بكوينات نزعنوا تحت غرصين مهنات دقف هاجرات إيروبا حتيتوم دمك مكوننا بإثيوبيا نزركبو دبلوماسيات حبرت إيروبا بزسمعو قال ات حبرت اب إثيوبيا نبار سلام نغسفن زصاوتو زلو ترا نمغوس دحر مبال اتسمع سلام جن غنا اب تافاف كونات سلازركب وحسنتو نخرغاغص ملؤ دغفت حبرت يدليلوم بفلاي ابتي ناي كوينات زوبا زغبر زخونه منقسقاس سراويت يخون عطوات حيلتات مكتتال كغبر زغل حبرت إيروبا نواتاون تكنيكاون بقعت سلازلو بزمدايزي ابت كباب توافيرو ابركتو خعزز ات منستر قدايات وصاي صويعهم أب سودان نامنغو حيلن ناصنتن لوطن بحيل برت سلطان حيزلو تهدراو جلن نزفرمو سمعزقاوم سلاماو سلفي تغايدوم ازي بستفلالي كتماتات سودان نمعلتات زغصله سلاماو سلفي بمليونات زغصر حزبي كم تساتفو راديو دبانغا نمنጭታታ بمطقاس ገሊጻም بفلاي كتماتات كارتومن درمان نابس غايده سفيح سلاماو سلفي حيلتات صتا زنبع غاز بمطقام نت سلفي كبتن وكوان تفتنو حزبي نعبيت غدناتاتن نكتماتات زراغب دلدلاتن عصيو وعلوم عبد سلاماو سلفي حزبي ناي حاسوت لوطي ندلن وتادراو غجله كاب سوري محاو زبلو چرحوتات كقالح قنيو
أمانغوزم كلتا عبيت حيلتات السودان زكايت سمع وتهدراو منقس بكيعو ناب سبيلاو منقس زسغاقر ناي مجمرات درجة كمزغونة بهاقرات معراب يقلت سكوانتلو حزب السودان قنا إذا وتهدراو قجلة نسمع سلامة مخنيو كاب حلافنت نغملت زعالمو وديتيو بمبال قبل علتي وتهدراو قجلة امنت كم زيبلو يقلت علوم حزبي السودان بترغاغام زغربو زلو طلب ابالات تعلوا زكايدو وتهدراو قجلة فتصيمو مويلو بزخصم مسقاين مغرافن سبات كمون ابوان سلامو سلفي ناي سقتلو سبات حلافنت بموساد ابقر مفردي قرب زبل يركبو مس راديو رناكم زلكم زخبركم سمعتنا ازي سومناوي فصاميتاتيو اب نايسوني فصاميتات چاینا اب شوعت تحساس بزوطاتو مغلصي ኤርትራ ካብ ትርከበን ኣብ ምዕባል ዝርከባ 16 ሃገራት ንዝኣቱ ነገራት ብዜሮ ታሪፍ ወይ ድማ ካብ ናይ ሰደድ ቀረጽ ናጻ ክትገብሮ ምዃና ኣፍሊጣ ነይራ እንተኾነ ሃገር ኣብ ሳልስት ብዘውጻአቶ ካልእ መግለጺ ተጠቀምቲ ትዕድል ዝኾነ ሃገራት ኣፍሪቃ 9 ምዃነን ክትጠቀስን ከላ ኤርትራ ግና ኣብቲ ዝርዝር የላን ኤርትራ ካብቲ 98 ሚእታዊት ናይቲ ካብዘን ሃገራት ናብ ቻይና ዝለኣኽ ነገራት ብዘይ ቀረጽ ከኣቱ ዘፍቀድ ንግዳዊ ዕድል ዝተገለለትሉ ምኽንያት ኣይተፈልጠን كمنا إرترا أقدما أبت زرزر زنبرت دحيرا جناس تجللت إثيوبيا أبزوصاتو مجلسي تتكامت تناي تشاينا ناي نقد عدل زي كنا تلو مخنيات مدن قوات سند مخانو حبيرا أبتقد مثل استوارح زوات مجلسي إرترا إثيوبيا جبوتن سودان نزر كبأن حيالو هاجرات فرياتن كاب كرت نتسا ناب تشاينا كل خمس خلات تقيسن كوانت نبرا أبز حدش زرزر جنا كاب كرنا أفريقيا ولا حنت هاجريلان بزيكا إثيوبيا كالوت تجللالو مخنيات أحبران تتكمت نايتي كاب بحث تحساسات حزو قبراو خوينو زلو ناي تعرف زيرو نقداو عدل زخونا هاجرات كاب إسيا أفغانستان ترايكت كونن كلا كاب أفريقيا بنين بوركينا فاسو ليسيتو مالاوي ساوتومو برينسيب تنزانيا أوغندا زامبيانين مبزحت انزن هاجرات بممزن بانك عالمن هاجراو مع كان جنزبن مسقداموت 10 دخاتات هاجرات عالم سرعة خوينن زو حدا سدد زلونين چاینا کابزن هاگرات زلآخ شمونتش عن شوعات 286 فريات ويدمات 98 مئتاوي تكاب قرص نصا مخانو كان تجلصت زرزر نايت زلآخ نگرات ايتنصرن اب كل تشحن اسران امونغو ايرتران چاينان زنبر نگداو لود استا 330 مليون دولار منبارو صبصبات نگدي يحبرو ابت عمتي ايرترا استا 7 مليون دولار زواقو ماشينريتات مكاينن قوماتاتن كشمتن كلا لعل 264 مليون دولار تسجمته نحسن زينغون زركبو زتفلالي معدنات دما ناب تشاينا لإخاء بمسرتهم صبصبات كلن هاجرات افريقيا ندادن معدناتن زركبو استات 100 بليون دولار زغمت فريات ناب تشاينا خلخان كلوا تشاينا ابز اهغور تجبرو نقدن غفرن لعل 250 بليون دولار يغمت اب سويسرلاند زنبر إيرتراوي اب لعلي كاثوليكاويت بيت كريستيان إيرترا نايصل انغونت زعدمن ناي فيديو ملقتي ام محبراو ميديا فيسبوك بمزرغحو غبننيا كوينو سلاسترخبه بيت فردي كانتونا تيچينو نربعت معلتات كاسرن بغنزب كقطعن بينلو اتكفال كانتونا تيچينو اب زخونه كبابي سوبران سري كم زنبر استحبره ود 50 عدن عمت إيرتراوي منغست إيرترا بكاثوليكاويت بيت كريستيان نزونن تكالات عنان تمرتن اب زحقرلو اب كل تشحن 19 بمنقد فيسبوك نصل انغونت نزعدم ملقتي ام حلاليف كاتبايلو تخصيصو نسو ابت بتغرينيا زم حلالفون اي فيديو ملقتي كاثوليكاويت بيت كريستيان اوشت او غديات إيرترا تاعتو خمزلا بموقاس كتصعصو طراي زيكونه ببولدزرون كتعنلو واخبليو تسمعو ኣብ ርእሲ እዚ እታ ካቶሊካዊት ቤተ ክርስቲያን ንሕግታት መንግስቲ ኤርትራ ከም ዘይተኸብርን ናይ ባዕላ ሃይማኖታዊ መንግስቲ ክትምስርት ከም እትደልንውን ገሊጹሎ ንዝተመስረተሉ ክስታትን ዝብየነሉ ናይ ገንዘብ መቕፃዕቲ ክሰምዕ ብትሽዓተ ታሕሳስ ናይ ቤት ፍርዲ ዘቕንዐት ኤርትራዊ ስደተኛ ዘይተጸበዮ 40 መዓልታት ክእሰር ዳኛ ወሲኑ ኣብ ወፃኢ ሃገራት ዝነብሩ ብዙሓት ኤርትራውያን ዓሌትነት ጽልኢ ጎንፅን ፆታዊ ድልዎን ዝድግፍን ዘተባብዕን መልእኽቲ ብመንገዲ ማሕበራዊ ሚድያ ከመሓላልፉ ልሙድ ተርእዮ እናኾነዩ ክመጽእ ጸኒሑ ኣብ ልዕሊ እዚ ኣብ ስዊዘርላንድ ዝነብር ኤርትራዊ ስደተኛ ዝተመስረተ ክስን ዝተዋህበ ብይንን ንኻልኦት መምሃሪ ክኸውን ከም ዝኽእል ነዚ ሓበሬታ ንመርበብ ኮሬል ደልቲችኖ ብምውካስ ዝለኣኹልና ምንጭታት ኤረና ኣተሓሳሲቦም دوب سودان اب ديمقراطياويت ريبابليك كونغو نزنقساقسو بمغابيت 23 ወይ ማርች 23 ፍለጡ ዕጥቋት ንምጥቃዕ 1750 ወታደራት ክትልእኽ ምዃና ኣፍሊጣ አፈኛ ሰራዊት ደቡብ ሱዳን ሜጀር ጀነራል ሉልሩዋይ ኳንጋ ብዝሃቦ መግለጺ መንግስቲ እኹል ዕጥቂ ዘለዎ ኣሃዱ ናብ ኮንጎ ከዋፍር ምዃኑ ኣረጋጊጹ
እታሃገር ነዝትገልጽ ዘላ ፕሬዚደንት ኬንያ ዊልያም ሩቶ ቅድሚቲ ናብ ኤርትራ ምብጋሱ ምስ ፕሬዚደንት ሳልቫኪር ሚያርዲት ኣብ ደቡብ ሱዳን ብምርኻብ ድሕሪ ዝገበሮ ዘተዩ ንባዕላ ብሕቡራት ሃገራት ኣብ ናይ ኣጽዋር እገዳት ትርከብ ደቡብ ሱዳን ኣሰር ኬንያን ኡጋንዳን ስዒባ ናብ ኮንጎ ሰራዊታ ክትልእኽ ምውሳና ኣብ ዓበይቲ ቀላያት ዞባዊ ግጭት ከይጓሃህር ተሰጊሎ ኬንያ ኣስታት 900 ወተሃደራት ክትልእኽ ምዃና ክትገልጽ እንከላ ኡጋንዳ ብወገና ኣስታት 1,000 ኣባላት ዝሓቆፈ ሰራዊት ኣብ ዝሓለፈ ወርሒ ናብ ዲሞክራሲያዊት ሪፐብሊክ ኮንጎ ኣዋፊራ ኣብ ምብራቃዊ ኮንጎ ዞባ ኪቡ እትርከብ ከተማ ሩትሺሩ ኣብ ትሕቲ ቁጽጽር ዕጡቃት M23 ምስ ወደቐት ንብረት ጽዒነን ናብቲ ዞባ ዝንቀሳቐሳ ዝነበራ ኣማኢት መካይን ኡጋንዳ ኣብ ዶብ ተዓጊተን ከም ዘለዋዩ ክግለጽ ጸኒሑ ኡጋንዳ ምስ ዞባ ኪቡ ናይ ኮንጎ ዕሙር ንግዳዊ ልውውጥ ተካይደሉ ኣብ ዶባት ክልቲአን ሃገራት ዝርከብ ኣውራ መንገድታት ብምሉኡ ኣብ ሓደጋ ብምውዳቑ ንቁጠባኣ ዝፈታተን ስጋት ስለ ዝኾናያ ሰራዊታ ናብቲ ዞባ ክትልእኽ ተገዲዳ ዘላ ኬንያን ደቡብ ሱዳንን እውን ብመንገዲ ኡጋንዳ ነቲ ናይ ንግዲ መስመር ክጥቀማሉ መጽናሐን ይፍለጥ ኡጋንዳ ኬንያን ደቡብ ሱዳንን ነቲ ኣብ ትሕቲ ቁጽጽር ምንቅስቓስ መጋቢት 23 ኣትዩ ዘሎ ኣብ ከባቢ ካውኒንጉ ዝርከብ ዶብ ኢሻሻ ንምኽፋት ዝተወሃደ መጥቃዕቲ ክጅምራ ተጽቢት ኣሎ ዕጡቃት ጉጅለ M23 ኣቐዲሞም ኣብ ወርሒ ሰነ ምስ ኡጋንዳ ዘዋሰን ኣብ ከባቢ ኪቲጎማ ዝርከብ ዶብ ቡሱዛ ተቆጻጺሮም ኣብዚ እዋን ድማ ንኹሉቲ ናይ ንግዲ መስመራት ዓጺኡ ንዲሞክራሲያዊት ሪፐብሊክ ኮንጎ ጥራይ ዘይኮነ ንኡጋንዳ ደቡብ ሱዳንን ኬንያን ቁጠባዊ ስጋት ፈጢሩለን ከም ዘሎ ተንተንቲ የረድኡ ሰውራዊ ሰራዊት ኮንጎ ብዝብል ካልኣይ ስም ዝፍለጥ ዕጡቕ ጉጅለ ድሕርቲ ኣብ 23 መጋቢት 2009 ዝተኸተመ ዘይተዓወተ ስምምዕ ሰላም ኮንጎ እዩ ብM23 ወይ መጋቢት 23 እናተባህለ ዝጽዋዕ ዘሎ እቲ ጉጅለ ካብ 2012 ክሳብ 2013 ኣብ ዘካየዶ መጥቃዕትታት 1 ሚልዮን ህዝቢ ንዘለዎ ዞባ ጎማ ተቆጻጺሩ ምንባሩ ይዝከር ብመንግስቲ ሩዋንዳ ከም ዝድገፍ ዝንገረሉ ዕጡቕ ጉጅለ M23 ድሕርቲ ብሕቡራት ሃገራትን ኣህጉራዊ ማሕበረሰብን ዝተገብረሉ ጸቕጥን ምቁራጽ ተኹሲ ኣዊጁ ምስ መንግስቲ ኮንጎ ስምምዕ ሰላም ክገብር ከም ዝደሊ ብምግላጽ ወተሃደራዊ ንጥፈታቱ ኣዛሕቲሉ ጸኒሑ እንተኾነ ገለ ክፋልቲ ጉጅለ ኣብ 2017 ዳግማይ ኣብ ዞባ ጎማ ወተሃደራዊ ምንቅስቓሳት ጀሚሩ ካብ ዓመት ናብ ዓመት መጥቃዕትታቱን ናዕበየ ድማ ኣብዚ እዋን እዚ ካብ ዲሞክራሲያዊት ሪፐብሊክ ኮንጎ ሓሊፉ ንዞባ ዓበይቲ ቀላያት ናብ ግጭት ክሸምም ናብ ዝኽእል ደረጃ በፂሑ ይርከብ ኣብዚ እዋን እዚ ኡጋንዳ ኬንያን ደቡብ ሱዳንን ሰራዊትን ናብ ኮንጎ ምውፋርን ደጋፊት ዕጡቕ ጉጅለ ምዃና ንዝንገረላ ሩዋንዳ ስጋት ሓዲሩላ ከም ዘሎ ይትንተን እቲ እናዓረገ ዝመጽእ ዘሎን ምትእታው ጎረባብቲ ሃገራት ዝበዝሖን ግጭት ዲሞክራሲያዊት ሪፐብሊክ ኮንጎ ነዚ ዝሓለፈ 20 ዓመታት ብተዛማዲ ኣብ ዝሓሸ ርግኣት ንዝጸንሐ ዞባ ዓበይቲ ቀላያት ናብ ሓድሽ ጎንፂ ከእትዎ ይስጋእ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ናብ ኣዲስ ኣበባ ጌሾም ናብ ኣስመራ ዝተመልሱ ክልተ ኤርትራውያን ኣስታት 10,000 ብር ሒዝኩም ጸኒሕኩም ብዝብል ተኣሲሮም እቶም ኣብ ንግዲ ከም ዝነጥፉ ዝተሓበሩ ኣብ ክልል ዕድመ እንስሳታት ዝርከቡ ክልተ ኤርትራውያን ብ16 ሕዳር ኣብ ማዕርፎ ነፈርቲ ኣስመራ ድሕሪ ምትሓዞም ጉዳዮም ክሳብ ዝጻረይ ኣብ ማይ ስርዋ ተኣሲሮም ከም ዘለው መቕረብ ናይ ሓደ ካብኣቶም ንራድዮ ኤረና ኣረጋጊጹ ብዝተፈላለየ ምኽንያታት ናብ ኣዲስ ኣበባ ጌሾም ዝቐነዩ ኣዴታት ዝርከብኦም ሓያሎ ሰባት ናብ ኤርትራ ዝተመልስሉ ካብ ማዕርፎ ነፈርቲ ኣስመራ ተኣሲሮም ከም ዝተወስዱ ኣብ ናይ ዝሓለፈ ወርሒ ፈንወና ምቅልሑ ይዝከር እቶም 6 ወርሒ ጥቅምቲ ከም ዝተኣስሩ ክጥቀስ እንከሎ ብ9 ሕዳር ድማ 4 መንእስያትን ሓንቲ ደን ብተመሳሳሊ ኣብቲ ማዕርፎ ነፈርቲ ብኣባላት ጸጥታ ተታሒዞም ከም ዝተወስዱ ተመልኪቱ ዝተኣስሩሉ ምኽንያት ግና ክፍለጥ ኣይከኣለን ካብ ኤርትራ ናብ ኢትዮጵያ ጌሾም ርክባት ታወጻ ምስ ዝርከቡ ተቃውምቲ ምዝርጋሕ ካብ ኣስመራ ዝተወስደ ያሳል ብመንገዲ ማሕበራዊ ሚድያ ምዝርጋሕ ኣብ ኤርትራ ዝተኸልከለ መዛሙርን ደርፍታትን ምሁላል ናይ ወጻእ ሸርፍን ካልእን የሰላስለው ተባይሎም ኣብ ልዕሊ ዝተጠርጠሩ ኤርትራውያን ምክታል ይካየድ ከም ዘሎ ይዝግለጽ መንግስቲ ቻይና ካብ ሓደ ተሓሳሳት ሒዙ ኣብ ምዕባል ካብ ዝርከባ 16 ሃገራት ንዝኣቱ ሰደድ ብዜሮ ታሪፍ ክገብሮ ብዝሕለፈ ውሳኔ መሰረት ኢትዮጵያ 1664 ፍርያታ ናብታ ሃገር ብዘይቀረጽ ክትልእኽ ተፈቒድዋ እቲ መንግስቲ ኣብ ዝሓለፈ ሳልስቲ ኣብ ዘውፅኦ መግለጺ ኣቐዲመን ኣብቲ ዝርዝር ዝነበራ ኤርትራን ኢትዮጵያን ዝርከበን ሃገራት ዞባ ቀርኒ ኣፍሪካ ካብቲ ዕድል ከም ዝተገለላዩ ኣሚቱ ኢትዮጵያ ካብቲ ናይ ቻይና ናጻ ናይ ቀረጽ ሰደድ ዕድል ዝተገለለትሉ ምኽንያት ምድንጓያት ሰነድ ምዃኑ ብኣጉ ኣፍሊጣ ነይራ ሚኒስትሪ ንግዲ ሃገር ብሶኒ 12 ታሕሳስ ኣብ ዘርግሖ መግለጺ ኢትዮጵያ እቲ ዕድል ከም ዝተኸፍተላ ምርጋጽ ዝተፈላለዩ ፍርያት ብዘይቀረጽ ናብ ቻይና ክትልእኽ ምዃና ሓቢሩ
ቻይና ነዚና 11 ሃገራት ሂባቶ ዘላ ፍርያተን ብዘይ ቀረጽ ክልእካ ዝፈቅድ ዕድል ከም ግብረ መልሲ ተመሳሳሊ ንግዳዊ ውዕል ከም ዘይተገድደን እዩ ተመልኪቱ ኣብ 2020 ኣስታት $204 ሚልዮን ዝተገመተ መብዛሕቱ ከም ዚንጎን ናሓስን ዝኣመሰለ ማዕድናት ናብ ቻይና ከም ዝለኣኸት እትግለጽ ኤርትራ ካብቲ ዕድል ዝተኣልየትሉ ምኽንያት ኣይተፈልጠን። ኣብ የመን ካብ 2014 ናትሒዙ ኣብ መንጎ መንግስትን ሕቱትን ብዝካየድ ዘሎ ኩናት ብውሕዱ 11,000 ቆልዑ ግዳያት ሞትን መቑሰልትን ከም ዝኾኑ ሕቡራት ሃገራት ገሊጹ። ማዕከን ንቆልዑ ሕቡራት ሃገራት ዩኒሴፍ ብ12 ታሕሳስ ኣብ ዘውፅኦ መግለጺ ብሰንኪቲ ግጭትን ሳዕቤናቱን ግዳያት ናይ ዝኾኑ ብዝሒ ቆልዑ ካብዚ ዝተጠቐሰ ኣሃዝ ክዛይድ ከም ዝኽእል ኣስሚሩሉ። ዩኒሴፍ ካብ 2015 ክሳብ 2022 ኣብ ዝነበረ ዓመታት ባዕሉ ዝመዝገቦ ብዝሒ ሞት ቆልዑ 3774 ምዃኑ ጠቒሱ። ብስዑድ ዓረብን ሕቡራት ኢማራትን ዝምራሕ ኤርትራ እውን ዝተጸንበረቶ ልፍንቲ ንመንግስቲ የመን ብምድጋፍ ካብ 2015 ክሳብ 2020 ዘካየዶ ናይ ነፈርትን ሚሳይላትን ጽዑቕ ደብዳብ ቀንዲ ካብቲ ንቆልዑ ግዳያት ሞትን መቑሰልትን ዝገበረ እዩ። በሰንኪቲ ግጭት ካብ ቤቶም ዝተመዛበሉ ስድራ ቤታት ንቆልዑ ንዘይውሕስ መነባብሮን ሕማማትን ኣቃሊዕዎም ከም ዘሎ ዘገንዘበ እቲ ኣህጉራዊ ትካል ሓደ ካብቲ ኣውራ ሳዕቤናት ድማ ጥሜትን ዓጸቦን ከም ዝኾነ ኣተሓሳሲቡ። ሕቡራት ሃገራት ብዘቕረቦ ጸብጻብ መሰረት ኣብ የመን መብዛሕቶም ትሕቲ 5 ዓመት ዝዕድሚዮም ኣስታት 2.2 ሚልዮን ቆልዑ ብዋሕዲ ማእዛዊ መግብታት ተጠቂዖም ኣለዉ። ኣብ ርእሲ እዚ ሳእን እኹል መድሃኒታት ቆልዑ ብቐሊሉ ክፍወስ ብዝኽእል ሕማማት ይሳቐዩ ምህላዎም ኣመልኪቱ። ኣብ የመን ናብ ቆልዑ ዘተኮረ ሰብኣዊ ረድኤት ንምሓዝ ናይ ኣስታት $484 ሚልዮን ምወላእ ከም ዘድሊ ዩኒሴፍ ተማሕጺኑ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ኤርትራ ልዕሊ 95 ሚእታዊት ነፍሰ ጾራት ምርመራ HIV ኤድስ ከም ዝግበረለን ውድብ ጥዕና ዓለም ገሊጹ። እቲ ውድብ ብምኽንያት ተኣባሕቲ ታሕሳስ ተዘኪሩ ዝወዓለ መዓልቲ ኤድስ ኣብ ዘቕረቦ ጸብጻብ ካብ 2019 ክሳብ 2022 ኣብ ዝነበረ ዓመታት ካብተን ምስ HIV ኤድስ ዝነበራ ነፍሰ ጾራት እተን 95 ሚእታዊት እውን ሕክምናዊ ክንክን ከም ዝግበረለን ኣፍሊጡ። ሳላት ዝካየድ ዘሎ ጻዕርታት ካብ 100,000 ነፍሰ ጾራት ካብ ደን ኣብ ዕሸል ዝመሓላለፍ ቫይረስ HIV ናብ 0 ከም ዝወረደ ተመልኪቱ። ኣህጉራዊ መዓልቲ ኤድስ ኣብ ኣስመራ ኣዳራሽ መወከሲ ሆስፒታል ኦሮታ ኣብ ዝተዘከረሉ ኣጋጣሚ ኤርትራ ንምስፍሕፋሕቲ ቫይረስ ንምቁፅጻር ትገብሮ ዘላ ጻዕርታት ንኻልኦት ተመክሮ ክኸውን ከም ዝኽእል ንሓላፊት ሃገራዊ መደባት ምቁፅጻር HIV ኤድስ ሲስተር ንግስቲ ተስፋ ሚካኤል ብምጥቃስ መርበብ ዜና ውድብ ጥዕና ዓለም ሓቢሩ። ኣብ ምቁፅጻር HIV ኤድስ ወኪል ሕቡራት ሃገራት ፖሬር ቴረስ ቦገና ኤርትራ ምስፍሕፋሕቲ ቫይረስ ንምግታእ ተካይዶ ዘላ ንጥፈታትን ክሳብ 2030 ካብቲ ሕማም ነጻ ዝኾነ ወለዶ ናይ ምውሓስን መደብ ኣብ ቀረባ ክጭበጥ ከም ዝኽእል ኣሚታ። ኣብ ኤርትራ መጠን ለበዳ HIV ኤድስ ይኹን ብዝሒ ምስ ቫይረስ ዝነብሩ ሰባት ብወግዒ ዘይግለጽ እኳ እንተኾነ ካብ ዓመት ናብ ዓመት እናጎደለ ይመጽእ ምህላው እዩ ብወገን መንግስቲ ዝጥቀስ። ፕሬዚደንታት ጅቡትን ቻይናን ኣብ ክልተ ኣውሮብ ሓታስ ተመርኮሰ ሰፊሕ መይይጥ ኣካይዶም። ፕሬዚደንት ቻይና ጂፒንግ ጎን እቲ ዝሓለፈ ሰሙን ምስ መራሕቲ ሃገራት ዓረብ ኣብ ሪያድ ዘካይዶ ዋዕላ ብ9 ታሕሳስ ምስ ፕሬዚደንት ጅቡቲ እስማዒል ዑመር ገለ ሰፊሕ መይይጥ ኣብ ዘካየደሉ ኣጋጣሚው ነዚ ገሊጹ። ጅቡቲ ንቻይና ኣብ ብዙሕ መዳያት ትሕግዛላ ዝበለ ፕሬዚደንት ጂ ብፍላይ ኣብ ጉዳይ ታይዋን ሆንኮንግን ዘለዋ መርገጺ ኣመስኪኑ። እቲ ፕሬዚደንት ብተወሳኺ ጅቡቲ ምስ ሃገራዊ ኩነታት ኣብ ዝሳነ ሓድሽ ናይ ምዕባለ መንገድታት ክትናድድ ተበጊሳ ሙሉእ ደገፍ ቻይና ከም ዘይፍለያ ኣረጋጊጹ። እቲ ኣብ ቀርኒ ኣፍሪቃ ትርከብ ሃገር መናሃርያ ንግዲ ዞባ ቀርኒ ኣፍሪቃ ንምዃን ክሳብ 2035 ሰሪዓቶ ብዘላ ራእይ ቻይና ኣብ ምህናፅ መንገዲ ባቡር ምስፋሕ ወደባትን ካልእ ምስ ወፍርን ልምዓትን ዝተኣሳሰር መደባትን ትዋሳእ ከም ዘላዩ ኣብቲ መይይጥ ተመልኪቱ። ፕሬዚደንት ዑመር ገለ ቦገኑ ቻይና ክልቴና ንዕወተሉ ምትሕጋዝ ኣብ ዝብል እምነት ዘለዋ ማሓዛን ስትራቴጂያዊት መሻርክትን ጅቡቲ ክብል ኣስሚሩሎ። ጅቡቲ ምስ ቻይና ዘለዋ ሽርክነት ክትዕቢ ከም እትደሊ ብምልካታ ድማ ነታ ኤስያዊት ሃገር ኣብ ዘርብሕ ሕጋውን ወሰንትን ጉዳያት ደገፋ ከም እትቕጽል ኣዘኻኺሩ። ቻይና ካብ 2016 ናትሒዛ ኣብ ጅቡቲ ልዕሊ $1 ቢልዮን ወጻኢታት ዝተገብረሉን ኣስታት 500 ወተሃደራት ዝዓስከሩሉን ወተሃደራዊ ማእከል ሃኒጻ ትርከብ። እዚ ብስም ማዓስከር ወሃብ ድጋፍ ህዝባዊ ሰራዊት ሓርነት ዝተሰመየ ወተሃደራዊ ማእከል ነተን ካብ ነዊሕ እዋን ኣብታ ኣፍ ደገ ኢልመንደብን ቀይሕ ባሕርን እትርከብ ስትራቴጂያዊት ሃገር ሰራዊተን ወፊረን ዝርከባ ኣሜሪካን ፈረንሳን ስጋት ፈጢሩለን ምህላው ይግለጽ።
ሱዳን ኣብ ቀይሕ ባሕሪ ምህናፅ ወደብ ዝርከቦ ናይ 16 ቢልዮን ዶላር ጥሙር ፕሮጀክታት ንምትግባር ምስ ሕቡራት ኢማራት ዓረብ መባእታዊ ስምምዕ ከም ዝኸተመት ሮይተርስ ሓቢሮ እታ ብ13 ታሕሳስ ኣብ መንጎ መንግስቲ ሱዳንን ኤዲ ፖርትስ ግሩፕ ኤንድ ኢንቪክቱስ ኢንቨስትመንት ዝተባሃለ ናይ ሕቡራት ኢማራት ዓረብን ኣብ ካርቱም ዝተኸተመ ስምምዕ ካብ ፖርት ሱዳን ኣሳት 200 ኪሎ ሜትር ንሰሜን ርሒቑ ዝርከብ ገማግም ወደብ ኣቡ ዓማም ንምህናፅን ንምክያዱን ዘጠቓለለዩ ኣብ ርእሲ እቲ ፕሮጀክት ኣብ ከባቢ ወደብ ናይ ቁጠባ ዞባ ከምስርትን ኣቡ ሓማድ ኣብ ዝተባሃለ ከባቢ ወሓዝ ናይል ምስ ዝርከብ ሰፊሕ ናይ ሕርሻ ወፍሪ ዘተኣሳስር 450 ኪሎ ሜትር ዝነውሓቱ ናይ ቅጥራን ጽርግያ ክህነፅን የጠቓለል እቲ ፕሮጀክት ኣብ አቡዳቢ ብዝመደበሩ ናይ ሕቡራት ኢማራት ዓረብ ኩባንያ ከም ዝውነን ኣካይዲ ስራሕቲ ትካል ዑስማን ዳውን ዓብደለጢፍ ገሊጹ ካብቲ ኣስታት ናይ 6 ቢልዮን ዶላር ወፍሪ ክካየደሉ ተስፋ ተነቢሩ ዘሎ ናይ ወደብ ኣቡ ዓማም ፕሮጀክት ሱዳን 30 ሚእታዊ ጽሩይ መኽሰብ ክትረኽበሉ ምዃና ሚኒስተር ፋይናንስ ሱዳን ጅብሪል ኢብራሂም ኣብቲ ኣጋጣሚ ኣፍሊጡ እቲ ናይ ሕቡራት ኢማራት ዓረብ ኩባንያ ነቲ ፕሮጀክት ንልዕሊ 20 ዓመታት ከም ዝውንኖ ዝተፈላለዩ መርበባት ዜና ሱዳን ኣሚቶም እቲ ገዚፍ ወፍርታት ዘጠቓለለ ፕሮጀክት ዝኽተም ዘሎ ስልጣን ብሒቱ ዝርከብ ወተሃደራዊ ጉጅለ ሱዳን ሲቪላዊ መንግስቲ ንምቋም ምስ ፖለቲካውያን ሰልፍታት ተሃገር ድሕሪ ምስምምዑ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ካብ ቻይና ዞባህናን ኣብ ዝርከባ ሆስፒታላት ዝመፁ ክኢላታት ምስ ኤርትራውያን ሓካይም ብምትሕባር ኣብ ዘካየድዎ ፈላሚ መጥባሕቲ ብጥዕና ዓንዲ ሕቆ ክሳቐዩ ዝጸንሑ 5 ሰባት ካብ ቃንዞኦም ከም ዝተገላገሉ እቲ መርበብ ብ14 ታሕሳስ ኣብ ዘቕረቦ ዜና ሓቢሮም ንሚኒስትሪ ጥዕና ኤርትራ ብምውካስ ኣብ ዘቕረቦ ተወሳኺ ሓበሬታ ድማ ካልኦት ተመሳሳሊ ጸገም ዘለዎም ኣብ ቀጻሊ መጥባሕቲ ክካየደሎም ምዃኑ ኣፍሊጡ ክኢላታት መጥባሕቲ ዓንዲ ሕቆን ነርሳትን ዘጠቓለለ 18 ሓካይም ዝሓቆፈ ጉጅለታት ቻይና ኣብ ርእስቲ ኣብ ኤርትራ ዝህቦ ዘሎ ኣገልግሎታት ንኤርትራውያን ሓካይም ተመክሮ ኣብ መቕሳምን ምስጋር ናይ ቴክኖሎጂን ልዑል ግደ ኣብ ምብርካት ይርከብ ኣብ ቻይና መጥባሕቲ ዓንዲ ሕቆ ብስሩዕ ከም ዝካየድ ዝሓበረ ኮሚሽን ጥዕና ዞባህናን ኣብ ኤርትራ ግና መሳርሒታት መጥባሕትን ካልእን ብዘይምህላው ተኻይዱ ከም ዘይፈልጥ ኣገንዚቦም ኣብ ኢትዮጵያ ብዝተወልዐ ግጭታት ኣብ መጓሃርን ናይ ጽልኢ ዘመተ ኣብ መስፋሕፋሕን ፌስቡክ ሜታ ዝለዓለ ኣበርክቶ ነይርዎ ብዝብል ክሲ ተመስሪትዎ እቲ ንክልተ ኢትዮጵያውያን ክኢላታት መጽናዕትን ምርምርን ብምውካል ብኬንያዊ ትካል ጠበቓታት ኣብ ሰብኣዊ ጉዳያት ዝተመስረተ ክሲ ልዕሊ 2 ቢልዮን ዶላር ካሕሳ ንግዳያት ሓቲቱሎ ኣብ ርእሲ እዚ እቲ ማሕበራዊ ሜድያ ዝጥቀመሉ ናይ ኣልጎሪዝም ናይ ሜታ መድረኽ ክቕይር እውን እቲ ክሲ ይጠለብ ፌስቡክ ኣብ ኢትዮጵያ ንዝካየድ ግጭታት በቲ ዝጥቀመሉ ናይ ኣልጎሪዝም ናይ ምብዛሕ መስርሕ ብዝሒ ተኸታታሊ ከም ዝህልዎ ብምግባር ሚልዮናት ዶላራት መኽሰብ ከም ዝኸዕበተ ሓንቲ ካብተን ነቲ ክሲ ዘቕረባ ኬንያውያን ጠበቓታት ሜርሲ ሙተሚ ብ14 ታሕሳስ ኣብ ናይሮቢ ዘካየደቶ ጋዜጣዊ ዋዕላ ገሊጻ ኣፈኛ መድረኽ ሜታ ናይ ፌስቡክ ኤሪን ማይፓይክ እቲ ማሕበራዊ ሚድያ ንጽልእን ጎነፅን ዝዕድም መልእኽታት ምዝርጋሕ ከም ዝቃወም ብምግላጽ ኣብ ግጭት ኢትዮጵያ ኣፍልጦ ዘለዎም ክኢላታትን ቴክኖሎጂን ብምውፋር ንምግትኡ ብዝለዓለ ከም ዝሰርሑ ምጥቃሱ ሮይተርስ ሓቢሩ ናጻ ቦርዳ ኣካልቲ ማሕበራዊ ሚድያ ብወገኑ ኩሉ እቲ ኣብ እዋን ግጭት ኢትዮጵያ ተባዚሑ ተዘርጊሑ ዝተባህለ መልእኽታት ዳግመ መርመራ ክካየደሉ እማም ኣቕሪቡሎ ኣብ ኢትዮጵያ ኣብ ዝሓለፈ 6 ዓመታት ሓያል ተቃውሞታት ኣንጻር መንግስቲ ክካየድ ድሕሪ ምጽናሕ ቀዳማይ ሚኒስትር አብይ ኣሕመድ ናብ ስልጣን ኣብ ዝመጻሉ ካብ 2018 ግና ናብ ናይ ብሔር ግጭታት ይዓሪጉ ብፍላይ ካብ ሕዳር 2020 ኣብ ሰሜን ኢትዮጵያ ኩናት ድሕሪ ምውልዑ ኣብታ ሃገር ጽልእን ጎነጽ ዝዕድም መልእኽታትን ብመገዲ ማሕበራዊ ሚድያ ብብዝሒ ክዝርጋሕ ምጅማሩ ይፍለጥ መድረኽ ሜታ ናይ ፌስቡክ እውን ምእንቲ መኽሰብ ክብል ከም ዝኣመሰለ መልእኽታት ብምብዛሕን ምዝርጋሕን ህይወት ኣሽሓት ሰባት ንኽጠፍእ ተሓባቢሩ ዝብል ክስዩ ተመስሪቱሉ ዘሎ ግብፂ መሪሕነት ናይቲ 153 ሃገራት ዝሓቆፈ ውህድ ሓይሊ ዕማም ካብ ኣሜሪካ ክትርከብ እያ
እቲ ፍሉይ ሓይሊ ዕማም ኣብ ቀይ ባሕሪ ባብ ኤልመንደብ ወሽመጥ ዓደንን ንዘጋጥም መጥቃዕትታት መራኽብ ሽበራን ዘይሕጋዊ ምስጋር ደቂ ሰብን ኣፅዋርን ንምግታእ ኣብ ወርሒ ሚያዝያ ናይዚ ዓመት ብሓይሊ ባሕሪ ኣሜሪካ ዝቖመ እዩ። ነዚ ናይ ምስጋር መስርሕ ንምትግባር ጠቕላላ ኣዛዚ ናይቲ ኣብ ማእከላይ ምብራቕ ዝርከብ ሰራዊት ኣሜሪካ ጀነራል ሚካኤል ኩሪላ ብ12 መስከረም ምስ ላዕለዎት ኣዘዝ ሰራዊት ግብፂ ኣብ ካይሮ ተራኺቡ ምንባሩ ይዝከር። ነዚ ሓለፈ 8 ዋርሕ ኣዛዚ ሓይሊ ዕማም ዝነበረ ኣሜሪካዊ ካፕቴን ሮበርት ፍራንሲስ መዝነቱ ናብ ግብፃዊ ሪር ኣድሚራል ማሕሙድ ዓብደልሳጣር ኣብ ዘሰጋገረሉ ግብፂ ድልዱል ሓይሊ ባሕሪ ትውንን መሻርክቲ ኣሜሪካ ክብል ገሊጹ። ኣዛዚ ሓይሊ ባሕሪ ግብፂ ሪር ኣድሚራል ማሕሙድ ብወገኑ ነቲ ውሁድ ሓይሊ ዕማም ክመርሕ ምምዛዙ ዝተሰምዑ ክብሪ ብምግላጽ ምስ ሃገራት ትዞባን መሻርክትን ብምዃን ጸጥታን ርግኣትን ክልማያት ትዞባን ምውሓስ ከተኩር ምዃኑ ቃልኣት እዩ። እቲ ምስ ኩነታት የመንን ሶማልን ተተሓሒዙ ዝቖመ ፍሉይ ሓይሊ ዕማም ብዘይካ ንኤርትራ ንኩላተንተን ቀይሕ ባሕሪ ዘዋስንን ሃገራት ዝሓቖፈ እዩ። ውሁድ ሓይሊ ዕማም መእዘዚ ማእከሉ ሓምሻይ ጭፍራ መራኽብ ኣሜሪካ ዝዋፈረሉ ኣብ ባሕረይን ዝርከብ መደበር ሓይሊ ባሕሪ እዩ። ኣብ ሃገራዊ ተነጽሎ ዝርከብ መንግስቲ ኤርትራ በብእዋኑ ካብ ዝካየድ ምሕዝነታዊ ይኹን ካልእ ተልእኾ ዘለዎ ዞባውን ኣህጉራውን ሓበራዊ ወተሃደራዊ ልምምዳት ተሳቲፉ ይፈልጥን። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ሰራዊት ኤርትራ ክሳብ ዝእዋን እዚ ዓስኪሩለን ኣብ ዘሎ ከባቢታት ትግራይ ኣብ ሓንቲ ቆሸት ጥራይ ኣስታት 50 ሰባት ከም ዝረሸነ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ወቂሱ። ዶክተር ቴድሮስ ሓደ ካብቶም ዝተረሸኑ ኣክኡ ምዃኑ ኣመልኪቱ። እታ ቅትለ ዝተፈጺሙላ ዝተባህለት ናይ ትግራይ ቁሸት ግና ንድሕነት ነበርታ ክብል ክጠቕሳ ከም ዘይደሊ ኣዘኻኺሩ። ንሱ ኣብ መዕፀው ናይቲ ብ15 ታሕሳስ ዘካየዶ ንኮቪድ-19 ዝምልከት ጋዜጣ ዋዕላ ብሰንኪ ዝተሰምዖ ሓዘን ነቲ መደብ ክስርዞ ወጢኑ ምንባሩ ጠቒሱ። ሰራዊት ኤርትራ ድሕርቲ ኣብ መንጎ መንግስቲ ኢትዮጵያን ሓይልታት ትግራይን ኣብ ደቡብ ኣፍሪቃ ዝተበጽሐ ስምዕ ምቁራጽ ተኽሲ ካብ ዝበዝሓ ዓበይቲ ከተማታት ሰሜን ትግራይ እኳ እንተሰሓበ ኣብ ዶብ ኣብ ዝርከባ ቆሸታት ናይቲ ክልል ግና ክሳብ ዝእዋን እዚ ከም ዘይወፀ እዩ ዝግለጽ። መንግስቲ ኤርትራ ብዳይሬክተር ናይቲ ዝለዓለ ናይ ሕቡራት ሃገራት ናይ ጥዕና ትካል ቀሪቡ ንዘሎ ወቐሳ ምላሽ ኣይሃበሉን። መንግስታት ኤርትራን ኢትዮጵያን ናይ ትግራይ መበቆል ዘለዎን ሓደ ካብ ላዕለዎት ሰበስልጣን ናይቲ ብወደግ ዝምራሕ ዝነበረ መንግስትን ዝነበረ ዶክተር ቴድሮስ ዘለዎ ጽፍሕን መድረኽ ናይቲ ኣህጉራዊ ትካልን ሓይልታት ትግራይ ንምድጋፍ ይጥቀመሉ ምህላው ክወቕሱ ጸኒሖም። ብፍላይ መንግስቲ ኢትዮጵያ ንሱ ንኻልኣይ እዋን ዳይሬክተር ናይቲ ውድብ ኮይኑ ንኸይምረጽ ወግዓዊ ተቓውሞ ኣቕሪቡ ነይሩ። ቀዳማይ ሚኒስተር ኢትዮጵያን ፕሬዝደንታት ጅቡትን ሶማልን ኣብ ህልው ኩነታት ዞባ ቀርኒ ኣፍሪቃ ብምትኳር ምስ ሚኒስተር ጉዳያት ወፃኢ ኣሜሪካ አንቶኒ ብሊንከንን ሚኒስተር ምክልኻል ሎይድ ጀስቲንን ብምርኻብ ተመያይጦም። እቶም መራሕቲ ጎኒ ጎነቲ ኣብ ዋሽንግተን ዲሲ ዝተኻየደ ዋዕላ ኣሜሪካን ሃገራት ኣፍሪቃን ምስቶም ላዕለዎት ሰበስልጣን ምሕዳር ባይደን ከም ዘተዩ ክፍሊ ጉዳያት ወፃኢ ኣሜሪካ ኣብ ዘርግሑ መግለጺ ኣረጋጊጹ። አንቶኒ ብሊንከን ምስ ቀዳማይ ሚኒስተር አብይ አሕመድ ኣብ ዝገበሮ ርክብ ኣብ ጉዳይቲ ብክልተ ሕዳር ዝተበጽሐ ስምምዕ ምቁራጽ ተኽሲ ብፍሉይ ኣብ ዝገበሮ ዝርብ ምውፃእ ሰራዊት ኤርትራ ካብ ትግራይ ሓደ ካብ ኣውራ ነጥብታት ነይሩ። ምውፃእ ሰራዊት ኤርትራ ካብ ትግራይ ነትግባረቲ ሓደ ወርሑ ኣሕሊፉ ዘሎ ስምዕ ከቀላጥፍን ክዕውትን ከም ዝኽእል አንቶኒ ብሊንከን ንአብይ አሕመድ ኣዘኻኺሩ። እቲ ሚኒስተር ምስ ፕሬዚደንት እስማኤል ዑመር ገሌ ኣብ ዝገበሮ ርክብ ድማ ኣሜሪካን ጅቡትን ዘለውን ወተሃደራውን ጸጥታውን ምትሕጋዝ ዝዕብያሉ ተኽእሎታት ተመኻኺሮም። ምስ ፕሬዚደንት ሶማል ሓሰን ሼክ ማሕሙድ ኣብ ዝገበሮ ርክብ ብተመሳሳሊ አልሸባብ ፈጢርዎ ዘሎ ስጋትን ክልቲአን ሃገራት ብሓባር ዝገብሮ ዘሎ ወተሃደራዊ ስርሒታትን ገምጊሞም። ምምሕዳር ባይደን ኣብ ምዕዋት ራእይታት ሕብረት ኣፍሪቃ ምርጋጽ ውሕስነት መግብን ካልእ ዞባውን ኣህጉራውን ኣጀንዳታትን ዘተ ካብ 13 ክሳብ 16 ታሕሳስ ኣብ ዋሽንግተን ዲሲ ዝተኻየደ ዋዕላ ኣሜሪካን ሃገራት ኣፍሪቃን ካብ ዝገለሎም 5 መራሕቲ ሃገራት ናይ ዛጉር ሓደ ፕሬዚደንት ኢሳያስ ኣፈወርቂ እዩ። ናይ ሊባኖስን ኣሜሪካን ዜግነት ዘሎ ኣሕመድ አቡ ዓሞ ዝተባሃለ ሰራሕተኛ ትዊተር ነበር ብስዑድ ዓረብ ተቆፂሩ ኣብ ስልያ ክነጥፍ ምጽንሑ ን3 ዓመታትን መንፈቕን ክእሰር ተፈሪዱ። እቲ ወዲ 44 ዓመት ሰራሕተኛ ትዊተር ነበር ዝነበሮ ናይ ስራሕ ቦታ ተጠቒሙ ዝርዝር መንነት ብንግስነት ስዑድ ዓረብ ዝድለዩ ሰባት ናብ ክፍሊ ስልያት ሃገር ክልእኽ ከም ጸንሐ ተኸሲሱ።
ንሱ ንሜድያ ማእከላይ ምብራቕን ሰሜን ኣፍሪቃን ኣብ ዝከታተል ኣሃዱ ትዊተር ኣብ ሰርሓሉ ዝነበረ እዋን ብሓደ ካብ ላዕለዎት ኣባላት ፀጥታን ንወራሲ ዓላት መሐመድ ቢን ሰልማን ቀረባ ዝኾነን ባድር አልዓስከር ዝተባሃለ ስዑዳዊ ተቆፂሩ ክስልም ጽንሑ ፌደራላዊ ቤት ፍርዲ ካሊፎርኒያ ኣብ ወርሒ ነሓሴ ኣብ ዝሃቦ ብይን ገበነኛ ክብል ወሲኑ ባድር አልዓስከር ዝርከቦም ስዑዳውያን ኣብ ሕዳር 2014 ኣብ ሳን ፍራንሲስኮ ናብ ዝርከብ ማእከላይ ቤት ጽሕፈት ትዊተር ክበጽሑ ብዛሕተትዎ መሰረት ኣሕመድ ነቲ ዑደት ከም ዘዳለወሎም ዝተቐሰ ጸብጻብቲ ቤት ፍርዲ ካብቲ እዋን እቲ ያትሒዙ እቲ ናይ ስልያ ስራሕ ከም ጀምሮ ኣመልኪቱ ብንግስነት ስዑድ ዓረብ ዝደኑ ተቃውምቲ ይኹኑ ተደለይቲ ካልኦት ሰባት ናይ ትዊተር ሕሳቦም ሰርሲሩ ቁሉዕ መንነቶም ዝነብሩሉ ኣድራሻን ካልእ ዘድሊ ዝርዝራትን ከም መሓላለፍ ጸኒሑ ምስ ባድር አልዓስከር ኣብ ሊባኖስ ኣብ ዝገበሮ ርክብ ከም ሞሳ $20,000 ዝዋጋእ ሰዓት ክወሃቦን ከሎ ንግስነት ስዑድ ዓረብ ወገና ኣብ ሊባኖስ ብስም ኣቡኡ ናብ ዝተኸፍተ ናይ ባንኪ ሕሳብ ብድምር $300,000 ኣሰጋጊራትሉ ኣሕመድ መንነትን ሓበሬታን ተጠቀምቲ ካብ ትዊተር ሰሪቑ ንስዑድ ዓረብ ኣብ ዝሃበሉ ፈላሚ ወርሒ ናይ 2014 $100,000 ክሰጋገሩልን ከሎ እቲ ዝተረፈ 200,000 ድማ ካብቲ ትካል ኣብ 2015 ምስ ተፋነወዩ ተቐቢልዎ ቀሪቡሉ ብዘሎ ክሲ ስልያ ድሮ ገበነኛ ምዃኑ ዝተረጋገጸ ኣሕመድ ምስ ካልእ ናይ ስልያ ማሕወራቱን ርክብ ነይርዎ ከይከውን መርመራን ምጽራይን ክካየደሉ ጸኒሑ ኣኽባር ሕጊ ኣሜሪካ ንኻልኦት ኣብ ትካላት ማሕበራዊ ሚድያ ዝሰርሑ ሰባት መጠንቀቕታ መታን ክኸውን እቲ ክሱስ ንልዕሊ 7 ዓመታት ክእሰር ክከራኸር እኳ እንተጸንሐ ቤት ፍርዲ ብ14 ታሕሳስ ኣብ ዘሕለፈ ውሳኔ ን3 ዓመታትን መንፋቕን ክእሰር ከም ዝወሰነሉ ሮይተርስ ካብ ኦክላንድ ካሊፎርኒያ ኣብ ዘርግሖ ዜና ገሊጹ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን